እዚ ትዕዘብዎ ዘለኹም ኣብ ሳምሶናይት ዝተዓሸገ ብምስጢራዊ ኮድ ዝተዓጽወ ከም ንጉስ ተዓጂቡ ዝኸይድ ነገር እንታይ ይመስለኩም? እቲ ንሕና ኣብ መዓልቲ ሓንቲ ግዜ ኣዴታትና ድማ ንግሆ ንግሆ ዝሰትይኦ ቡን እዩ። ብኸምዚ ንዕዘቦ ዘለና ኣገባብ ልዑል ክብሪ ክረክብ ዝገበሮ ግን ቡን ምዃኑ ጥራይ ኣይኮነን፣ እንተላይ ዋግኡ እዩ። ወይ ደኣ ንሳቶም ቡን እዩ ስለ ዝበሉና ኣሚንናዮም እምበር፣ እዚ ቡን እዝስ ከምቲ እንፈልጦ ቡን ካብ ገረብ ኣይኮነን ዝመጽእ። እዚ ቡን እዚ ካብ ቀልቀል ልዋክ እትበሃል ኣብ ዱር እትነብር ዓይነት ድሙ ዝርከብ እዩ። ይገርመኩም እዩ፣ ቀልቀል ሓንቲ እንስሳ እዩ ብኸምዚ ንዕዘቦ ዘለና ኣገባብ ልዑል ኣኽብሮትን ጥንቃቐን ተገይሩሉ ካብ ቦታ ናብ ቦታ ዝንቀሳቐስ። ኣብ ሃገረ ኢንዶኔዥያ እዩ ዝርከብ። እቲ ዛንታ ኣዝዩ ኣገራምን ኣደንጻውን እዩ። ሃብታማት ዓለምና ድማ ፍሉይን ኣገራምን ዛንታ ምስራሕ እቲ ዝፈትዎ እዩ። ነቲ ቡን ዘይኮነ ድማ ነቲ እቲ ቡን ዝፈጥረሎም ኣርእስታትን ዛንታን ብምግዛእ እዮም ዝሰትይዎ። ነዚ ዓይነት ቡን ንመጀመርታ ግዜ ዝረኸበቶ ሓንቲ ጤል እያ። ኣብዚ ግዜ እዚ ግን ቀንዲ ኣፍራይት ናይዚ ቡን እዛ ኣብ ኢንዶኔዥያ እትርከብ ልዋክ እትበሃል እንስሳ እያ። ልዋክ ማለት ኣብ ጫካታት ኢንዶኔዥያ እትርከብ ምስ ዓሌታት ደማሙ እትምደብ እንስሳ እያ። ልዋክ ኣዝያ ቡን እትፈቱ እንስሳ እያ። በሲሉ ዝኣኸለ ናብ ቆፎ ክኣቱ ድሉው ዝኾነ ቀይሕ ቡን ድማ ኣዝያ እትፈትዎን ፍሉይ ጣዕሚ ዝፈጥረላን እዩ። ልዋክ ብባህርያታ ምቁር መግቢ እትፈቱ እንስሳ እያ። ነቲ ኣብ ጫካታት ዝርከብ ብተፈጥሮ ወይ ድማ ብሓረስቶት ዝፈሪ ቡን ከኣ በብሓደ እንዳለቐመት ደስ ኢልዋ ትበልዖ። ይኹን እምበር እተን ንኣሽቱ መንጋግኣ ነቲ ቡን ክሕይኽ ዝኽእል ዓቕሚ ስለ ዘይብለን ለላዕላዩ ብምብላዕ ጥራይ እያ እትውሕጦ። ብድሕሪ እዚ ተፈጥሮኣዊ መስርሕ ተኸቲላ ነቲ በብሓደ ለቒማ ዝበልዓቶ ቡን ብኸምዚ እንዕዘቦ ዘለና መንገዲ እክብ ኣቢላ ብመንገዲ ቀልቀል ተውጽኦ። ናይዛ እንስሳ ቀልቀል ግን ከም ናይቶም ካልኦት እንስሳታት ኣብ መሬት ወዲቑ ጥራይ ኣይኮነን ዝተርፍ። እቶም ቀልቀል ናይዛ እንስሳ ብልዑል ህንጥዩነት ዝጽበዩ ሓረስቶት በብሓደ እንዳልዓሉ ይእክብዎ። ብድሕሪኡ ብዝግባእ ይሕጸብ፣ ጽሩይ ቡን ድማ ይኸውን። ካብኡ ቀጺሉ ተቖልዩ፣ ተጣሒኑ፣ ብኸምዚ ንዕዘቦ ዘለና መንገዲ ብልዑል ኣኽብሮትን ዋጋን ናብ ቢልዮነራት ዓለምና ይቐርብ። ስለምንታይ ደኣ ናብ ቢልዮነራት ጥራይ ይሽየጥ ምስ እትብሉና፣ መልሱ ቀሊል እዩ። ንሳቶም እንተዘይኮይኑ ዋግኡ ንሕና ተራ ህዝቢ ክንከፍሎ እንኽእል ኣይኮነን። እዛ እትዕዘብዋ ዘለኹም ሓንቲ ፍንጃል ናይ ልዋክ ቡን ንኣብነት ካብ 350 ክሳብ 600 ፓውንድ እያ እትሽየጥ። ነቲ ቡን ብኪሎ ገዚኤ በብቑሩብ ክሰትዮ እየ ምስ ትብል ድማ ዋጋ 1 ኪሎ ናይዚ ቡን ክንነግረካ። 1 ኪሎ ካብ ቀልቀል ልዋክ ዝተረኽበ ቡን ልዕሊ 5000 ዩሮ እዩ ዝሽየጥ። ንምዃኑ እዚ ቡን ስለምንታይ እዩ በዚ ደረጃ ክኸብር ዝኸኣለ? እቲ ምኽንያት ብሰንኪ እቲ ኣብ ኣሰራርሕኡ ዘሎ ፍልይ ዝበለ ታሪኽ እዩ። እቲ ተራ ቡን በታ ልዋክ ተበሊዑ ቀልቀል ኮይኑ ክሳብ ዝወጽእ ብፍልይ ዝበለ ተፈጥሮኣዊ መስርሕ ፈርሜንቴሽን እዩ ዝሓልፍ። ኣብ ከብዲ እታ ልዋክ ኣብ ዝጸንሓሉ ግዜ ድማ እቲ ዝሕዞ ኣሲዲቲ ብኢንዛይም ናይታ እንስሳ ተመጽዩ ስለ ዝጠፍእ መሪር ምዃን ኣቋሪጹ ልስልስ ዝበለ ፍሉይ ቃናን ጣዕምን ዘለዎ ቡን ይኸውን። ልዋክ ድማ ኣብ ደቡባውን ደቡባዊ ምዕራብን ኤሽያ እንተዘይኮይኑ ኣብ ካልእ ክፋል ዓለምና ብብዝሒ ዘይትርከብ ዓይነት እንስሳ እያ። ስለዚ ንመላእ ህዝቢ ዓለም ዝኸውን ቡን ኣይበልዑን ወይ ድማ ኣየውጽኡን እዮም። እዚ ድማ ሓደ ካብ ብኣዝዩ ትሑት መጠን ክርከብን ብርቂ ነገር ክኸውንን ካብ ዝገበሮ እዩ። ብዙሕ ጠለብ ምስ ውሑድ ኣቕርቦት ክጋጮ እንከሎ ድማ ዋጋ ሓደ ነገር ክውስኽ ልሙድ ነገር እዩ። ሃብታማት ዓለምና ድማ ጽቡቕ እዩ፣ ክቡር እዩ፣ ብፍላይ ድማ ብዙሕ ሰብ ክረኽቦ ኣይክእልን እዩ ተባሂሉ ምስ ዝንገሮም ነቲ ነገር ንምርካብ ዝተሓተትዎ ካብ ምኽፋል ድሕር ኣይብሉን እዮም። ብዘይክኡ ናብ ጫካታት ኣቲኻ ፈቐድኡ ኮለል ብምባል ልዋክ ዘውጸአቶ ቀልቀል ምድላይን ምእካብን ልዑል ዓቕሚ ሰብ ዝሓትት ልዑል ወጻኢታት ዘለዎ ስራሕ እዩ። ብብዝሒ ዘይርከብ ምዃኑ ድማ ንቡን ልዋክ ኣብ ዓለም ግኑን ስም ዘለዎ ብዋግኡ ድማ ኣዝዩ ክቡር ክኸውን ካብ ዝገበረ እዩ። እቲ ካብ ቀልቀል ሉዋክ ዝርከብ ቡን ኣማኢት ኣሽሓት ዶላራት ከም ዝርከበሉ ዝፈልጡ ሃብታማት ሃገራት ኢንዶኔዥያ፣ ፊሊፒንስን ቪየትናምን ከኣ ቡን ብምትካል ነታ ሉዋክ ብምሓዝ እቲ ቡን በታ ሉዋክ ከም ዝብላዕ ብምግባር ክሸጥዎ እዮም ጀሚሮም። እቲ በዚ መንገዲ እዚ ዝርከብ ቡን ግን ካብቲ ብተፈጥሮኣዊ መንገዲ ኣብ ጫካይ ዝርከብ ናይ ሉዋክ ቡን ብዋጋ ሕሱር ብፍጹም እውን ዝወዳደር ኣይኮነን። እዛ ሉዋክ እትበሃል እንስሳ ኣብ ሃገርናን ከባቢናን እትርከብ እንተኾይና ሓበሬታ እኳ እንተዘይብልና ብትግርኛ ስመን ዝባድ ተባሂለን ካብ ዝጽውዓ እንስሳታት ምዃና ግን ክንበጽሖ ክኢልና ኣለና። ከም ናይዛ ኣብ ኢንዶኔዥያ እትርከብ ሉዋክ እትበሃል እንስሳ ዓይነት ቡን ዘውፅኡ እንተኾይኖም ግን ዛጊት ሓበሬታ የብልናን። ኣብ ሃገርና ከም ዘላ እትፈልጡ ምስ እትኾኑ ግን ኣብ ከባቢኹም ቡን ብምዝራእን እታ ሉዋክ ከም እትበልዖ ብምግባርን ኣብ ሓደ ለይቲ ኣሽሓት ዶላራት ክትሓፍሱ ትኽእሉ ማለት እዩ። ካብቲ ገንዘብ ክትመቕሉና ኢኹም ክንብል እኳ እንተዘይደፈርና ነዛ ቪድዮ ኣቋሪጽካ ደሃይ ሉዋክ ክትሓትትን ሓበሬታ ክትእክብን ምፍታን ግን ብፍጹም እንቕበሎ ኣይኮነን። ዋላ ደኣ ንኹላተን ኣይኹን ንመብዛሕትአን ኣዴታትና ግን ናይ መዓልታዊ ጠለባተንን ኣስቤዝአንን ንምግዛእ ዝሕግዝወን እቶም ኣብ ቀረባና ዝርከቡ ኣብ ጎደና ብምዝርጋሕ ዝሸጡ ሸቃጥ እዮም። ዋጋ ብምሕታት እዚ ወሲኹ እዚ ባ ከቢሩ ብምባል ዋጋ ዕዳጋ ብምግባርን ዓሚል ክኾነካ እየ ጉደለለይ ብምባልን ከኣ ዋላ ደኣ ዕዳጋ ኣዝዩ ከቢሩ ይጽንሐን ኣከናዊነን ዝደልዮ ሒዘን ካብ ምምላስ ግን ኣይዕገታን እየን። ብርግጽ እዚ ኣብ ሃገርና እዩ። ሓደ ሓደ ግዜ ድማ መኒነን ዝተባህልኦ ከፊለን ይኸዳ። ገለ ገሌና ድማ ናብ ሓደ ክቡር ገዛ ብምእታው ክቡር ንብረት ብምግዛእ እንቋዕ ጥራይ ፈትኽዎ ብምባል ዝተባሃልናዮ ከፊልና ንወፅእ። እዚ ድሕሪ ምግባርና ኸዓ ኣዴታትና ኣብ ፈቐዶ ጥምቀትን ዕቁብን ኣብ ዝተኣከብኦ ንሕና ድማ ኣዕሩኽ መሓዙትና ክንረክብ እንከለና ብዛዕባ ክብሪ ዋጋ ዕዳጋ ኣብ ዝለዓለሉ ግዜ ብቐዳማይ ዝገዛእክዎ ብምባል ብዛዕባ ዝዓደግናዮም ነገራት ንዕልል። ብዛዕባ ዝዓደግናዮም ነገራት ምዕላል እንፈቱ ግን ንሕና ጥራይ ኣይኮናን። እቶም ኣዝዮም ሃብታማት ሰባት ዓለምና እውን ወይ ድማ ቢልዮነራት ዓለምና እውን ኣብዚ ጉዳይ እዚ ልዕሌና ወረኛታት እዮም። ንሕናስ ደሓን ሳላትን ንኽተሎ ማሕበራዊ ህይወት ምስ ኣዝማድና ወይ መሓዙትና ምስ እንዕለሉ ይወፀልና እዩ። እቶም ሃብታማት ግን ኣብታ ኣብ ዓመት ሓንሳብ ዝራኸብዋ መዓልቲ ከምዝኮ ገይረ ነይረ፣ ናብ ከምዝኮ ከይደ ነይረ ምእንቲ ክብሉ ጥራይ ንኽትሰምዖ ዘስደምም መጠን ገንዘብ የውፅኡ። እቲ ዝገርም ድማ ገንዘቦም ዝዘርቡ ኣብ ሓደ ኣገራምን ዘደንፁን ነገር ምዃን እዩ። ዋላ እውን እንተሓሰብካዮ ሓንቲ ልዋክ እትበሃል እንስሳ ኣይጠቅምን እዩ ብምባል ብመልክዕ ቀልቀል ንዘውፅአቶ ሓንቲ ፍንጃል ቡን ኣስታት 600 ፓውንድ ምኽፋል ብኸመይ እዩ ናይ ጥዑያት ሰባት ተግባር ክኸውን ዝኽእል? ካብዚ ዝኸፍእ ዛንታ ስለ ዘሎ ግን በዝስ ብዙሕ ኣይትገረሙ። እዚ ትዕዘብዎ ዘለኹም ዓሳ ነባሪ ዕግርግር ኢልዎ ዘምለሶ ጓሓፍ ንኣብነት ንኪሎ 43,000 ዶላር እዩ ዝሽየጥ። ሃብታማት ዓለምና ግን ስለምንታይ እዮም ክንዲ ዝኣክል መጠን ገንዘብ ኣብ ዘይረብሕ ነገር ዘጥፍእዎ ኢልኩም ዶ ሓሲብኩም ትፈልጡ? ጽባቐ ወይ ጣዕሚ ናይቲ ነገር ከይመስለኩም። ንሳቶም ነቲ ሒዝሎም ዝመጽእ ሓበን፣ ክብሪ፣ ጃህራ፣ ማሕበራዊ ደረጃ፣ ልዕሊ ኩሉ ድማ ነቲ ሒዝሎም ዝመጽእ ወረ እዮም ዝገዝእዎ። ሃብታማትን ሰብ ዝናን ዓለምና ኣብ ዝተኣከብሉ መድረኽ ዝውረ ንጃህራን ትዕቢትን ዝኸውን ወረ፣ ብፍላይ ድማ እቲ ወረ ታሪኻዊ ኣመጻጽኣ ዘለዎን ኩሉ ሰብ ክዕልሎ ክገብሮን ክገዝኦን ዘይክእል እንተኾይኑ ዋጋ ናይቲ ነገር ብኡ መጠን እዩ ዝዓቢ። ሃብታማት ድማ ነዚ ዘይጠቅም ዝመስለና ንዓኣቶም ግን ኣብ ልዕሊ መዛንኦም ጸብለል ዘብሎም ቀንጠመንጢ ነገራት እዮም ልዑል ኣቓልቦ ዝህብዎ። ንዛንታና ብመልክዕ ኣብነት ምስ እነቕርቦ ብዛዕባ ኣብ ግዜ ንእስነትካ ምስ ኣፍቃሪትካ ናብ ከተማ ወፂእካ ኣብ ክቡር ሬስቶራንት ኣቲኻ ፍቕራዊ ዕላላት ኣሰኒኻ ዝሰተኻዮ ዋይን ምስ ሰባት ምዕላል ተዘክሮ ዘሐድስ ኣዝዩ ጥዑም ዕላል ክኸውን ይኽእል እዩ። እቲ ዋይን ካብ ደቡብ ኣፍሪቃ ወይ ፈረንሳ ዝመጸ ጻዕዳ ዋይን ምስ ዝኸውን ከኣ ነቲ ዕላል መሊሱ የመቅሮ። እቲ ቀንዲ ሕቶ ግን ካብቲ ዝኣተኻዮ ክቡር ሬስቶራንት ክንደይ ከፊልካ ወፂእካ ዝብል እዩ። ብርግጽ ክንደይ ከይከውን ኢሉ ገለ ውሑድ ኣማኢት እዩ። እዚ ንዕዘቦ ዘለና ዋይን ግን ከምቲ ምስ ኣፍቃሪትካ ኮንካ ዝሰተኻዮ ተራ ዋይን ኣይኮነን። ምኽንያቱ ካብ ናብ ፍቕሪ ናብ ታሪኽ እዩ ዝቐርብ። ምኽንያቱ እዚ ዋይን ብ1811 ዓመተ ምህረት ቅድሚ 215 ዓመታት እዩ ተጸሚቑ። ኣብቲ ናፖልዮን ንፈረንሳ ዝመርሓሉ ዝነበረ ኣባሓጎታትና ህፃናት ዝነበሩሉ ዘመነ እንእኒ። ብታሪኻዊ መንገዲ ምስ እንርእዮ ድማ ብኦቶማን እትምራሕ ዝነበረት ቱርኪ ንሃገርና ኣብ እትገዝኣሉ ዝነበረት ቀደም ግዜ እዩ ተጸሚቑ። ስለ ዝኾነ ድማ ካብዚ ታሪኻዊ ዋይን ንኽትሰቲ ታሪኻዊ ወይ ድማ ኣዚኻ ሃብታም ሰብ ክትከውን ኣለካ። እዚ ዋይን ብማዕጎ እምበር ብጥርሙዝ ኣይኮነን ዝሽየጥ። ምኽንያቱ ሓንቲ ጥርሙዝ ጥራያ ተሪፋ ዘላ፣ ንሳ እውን ቢልዮነራት ዓለምና ክኣትውን ክወፁን ክምዕጉላ ዳርጋ ተፋሪቓ እያ። ዝኸፈልኩ ከፊለ ካብዛ ታሪኻዊት ጥርሙዝ ክምዑግ ኣለኒ ምስ እትብል ድማ ንሓንቲ ማዕጎ 5,000 ፓውንድ ክትከፍል ትሕተት። ሓንቲ ማዕጎ ጥራያ ኣይተረዳኣንን ክደግም ምስ እትብል ከኣ ደጊምካ ትኸፍል። ኣረነ ዝበሃል ለመም እንዳበለ ዝኸይድ ንእሽተይ እንስሳ ከም ዘሎ ትፈልጡ ዶ? ነቶም ዘይትፈልጡ ኣረነ እዚ ኣብ ስእሊ ንዕዘቦ ዘለና እንስሳ እዩ። መብዛሕትና ኣይኮነን ዶ ንኽንሕዞ ንኽንርእዮ እንጽየፎ እንስሳ እዩ። እዚ ግን ባህርን ልምድን ስለ ዝኾነና እዩ። ኣብ ካልእ ክፋል ዓለም ድማ ናይዚ ናትና ኣንጻራዊ ዝኾነ ባህሪ ኣሎ። ኣብዚ ዓለም እዚ ኣረነ ነዚ ንዕዘቦ ዘለና ጻዕዳ እንቃቑሖ እዩ ዝፈሪ። እዚ ግን እንቃቑሖ ጥራይ ከይመስለኩም። እንታይ ደኣ ኣብ ዓለም ካብ ዘለዉ መግብታት ቢልዮነር እንተዘይኮንካ ፈጺምካ ክትቀምሶ ዘይትኽእል ኣዝዩ ክቡር ዓይነት መግቢ እዩ። እዚ ኸ ክንደይ ይኽፈሎ ዶ በልኩም? 1 ኪሎ እንቃቑሖ ኣረነ 8,000 ዶላር እዩ ዝሽየጥ። ስኔል ካቪያር እዩ ዝበሃል። ብርግጽ እቶም ኣብ ሃገርና ዝርከቡ ኣረነታት ከምዚ ዓይነት ኣዝዩ ክቡር እንቃቑሖ ዝፈርዩ እንተኾይኖም ዛጊት ዝፈለጥናዮ የለን። እቶም ነዚ ክቡር እንቃቑሖ ዝወልዱ ሄሊክስ ኣስፔርሳ ዝበሃሉ ዓይነታት ኣረነ እዮም። እዞም ኣረነታት ግን መዓልታዊ ኣይኮኑን እንቃቑሖ ዝወልዱ። ነዊሕ ተጸቢዮም ኣብ ዓመት ሓንቲ ግዜ እዮም ዝወልዱ። እቲ ዝወልድዎ እንቃቑሖ ድማ ብዝሑ ካብ 50 ክሳብ 100 ጥራይ እዩ ዝበጽሕ። ንከተራብሖም እውን ልዑል ወጻኢታት ዝሓቱ እዮም። ሓንቲ ኣረነ ካብታ ዝተወልደትላ መዓልቲ ጀሚራ እንቃቑሖ ናብ እትወልደሉ ደረጃ ክሳብ እትበጽሕ 2 ዓመታት እዩ ዝወስደላ። እዞም ሄሊክስ ዝበሃሉ ዓሌት ኣረነ ብዝሖም ኣዝዩ ውሑድ ምዃኑ፣ እንቃቑሖ ንኽወልዱ ንውሕ ዝበለ ግዜ ዝጽበዩ ምዃኖም፣ ኣብ ሓደ ግዜ ውሑዳት እንቃቑሖታት ዝወልዱ ምዃኖምን ከኣ እንቃቑሖኦም ክቡር ክኸውን ካብ ዝገበሩ ገለ ምኽንያታት እዮም። እቶም ካብዞም ኣረነታት ክርከብ ዝኽእል መኽሰብ ዝተገንዘቡ ሰባት ከኣ ዘመናዊ ናይ ሕርሻ ቦታ ብምህናጽ መግብን ካልእ ዘድልዮም ነገራትን ብምሃብ ብልዑል ክንክን የዕብይዎም። ግዜኡ ምስ ኣኸለ እንቃቑሖ ይወልዱ እሞ ብሓመድ ይሽፍንዎ። ነፍሲ ወከፍ እንቃቑሖ ከኣ ካብ መሬት ተላዒሉ በብሓደ ተሓጺቡ ኣብ ሓደ ፍሉይ ቦታ ብልዑል ክብሪ ይቕመጥ። ኣተዓሻሽግኡን ኣቀራርብኡን ፍሉይ እዩ። ናብ ፈላጣትን ሰብ ዝናን ሰራሕቲ መግቢ ዓለምናን ምስ በጽሐ ድማ እቲ ኣብ ክሽነ ዝርከብ ማዕረ ኣልማዝ ዝኸብሩ መግቢ ይኸውን። እዚ መግቢ እዚ ኣብ ውሑዳት ኣጋየፅቲ ሬስቶራንታት ዓለምና እንተዘይኮይኑ ኣይርከብን እዩ። ቀንዲ ኣፍራይት ሃገር ናይዚ እንቃቑሖ ፈረንሳ እያ። ብውሑድ መጠን ዋላ ደኣ ይኹን ኣብ ከም ስጳኛ፣ ጣልያን፣ እንግሊዝ፣ ኣሜሪካን ጃፓንን ዝኣመሰላ ሃገራት እውን ይፈርዩ። ሕጂ ናብቲ ኣቐዲምና ዘርኣናኩም ተምላስ ዓሳ ነባሪ ንመለስ። እዚ ትዕዘብዎ ዘለኹም ኣምበርግሪ እዩ ዝበሃል። ዓሳ ነባሪ በሊዑ ዘምለሶ ነገር እዩ። እዚ ተምላስ ዓሳ ነባሪ ግን ኣብ ዓለምና ካብ ዘለዉ ኣዝዮም ክቡራት ነገራት ሓደ እዩ። ክቡር እንክበሃል ግን ከም ዝኾነ ክቡር ነገር ተራ ዋጋ ዘለዎ ከይመስለኩም። ዕድለኛ ኮይንካ ነዚ ነገር እዚ ምስ እትረኽቦ ን1 ኪሎ 42,700 ዶላር እዩ ዝሽየጥ። ሰሚሩልካ ገለ ክፋል ናይዚ ተምላስ ዓሳ ነባሪ ምስ እትረክብ ፋይናንስያዊ ህይወትካ ንእለቱ ክቕይረልካ ዝኽእል እዩ። ሓደ ግዜ ገፈፍቲ ዓሳ የመን ኣብ ንቡር ናይ ዓሳ ምግፋፍ ንጥፈታቶም እንከለዉ ሓደ መልእኽቲ ተቐበሉ። ነቲ መልእኽቲ ዝለኣኸሎም ሓደ ኣብ ገማግም ባሕሪ ዝነብር ከምኦም ዓሳ ብምግፋፍ ዝናበር ፈታዊኦም እዩ። ሓደ ልዑል መጠን ሽታ ዘለዎ ዓሳ ነባሪ ናብቲ ከባቢ ከም ዝመጸ፣ ኣብ ውሽጡ ድማ ኣምበርግሪ ሒዙ ይህሉ እዩ ብምባል ከም ዝጠርጠረ ብምግላጽ፣ ቀልጢፍኩም ናብዚ ኣነ ዘለኽዎ ከባቢ ምጹ በሎም። ንጥርጣረ ፈታዊኦም ብምስማዕ ከኣ ናብቲ ዝበሎም ከባቢ ተጓዕዙ። ኣብቲ ባሕሪ ኣብ ዝነበርናሉ ግዜ ናብቲ ዓሳ ነባሪ እንዳቐረብና ብዝመጻና መጠን እቲ ጨና መመሊሱ እንዳበርትዐ መጺኡ። ኣምበርግሪ ናይ ምርካብ ተስፋና ድማ ብኡ መጠን እንዳዓበየ መጺኡ ይብሉ እቶም ገፈፍቲ ዓሳ። ኣብ መወዳእታ ነቲ ዓሳ ነባሪ ረኸብዎ። ቀኒዕዎም ድማ ልዑል መጠን ዘለዎ ኣምበርግሪ ኣብ ውሽጡ ክረኽቡ ከኣሉ። ብ1.5 ሚልዮን ዶላር ድማ ሸጥዎ። እዚ መጠን ገንዘብ ህይወት እቶም ገፈፍቲ ዓሳ ጥራይ ዘይኮነ፣ ህይወት ስድራ ቤቶም እውን ዝቕይር እዩ። ኣብ ታይላንድ እውን ተመሳሳሊ መጠን ዘለዎ ኣምበርግሪ ዝረኸቡ ገፈፍቲ ዓሳ ተመሳሳሊ መጠን ዘለዎ ገንዘብ ክረኽቡ ክኢሎም እዮም። ህይወት ከምዚያ፣ እቲ ሓደ ብዘምለሶ ነገር ናይቲ ሓደ ህይወት ይቕይር። ንምዃኑ እዚ ዓሳ ነባሪ ዘምለሶ ነገር እንታይ ንክኸውን ወይ ድማ እንታይ ጥቕሚ ስለ ዘለዎ እዩ ናይ ዓለምና ክቡር ነገር ክኸውን ክኢሉ ብምባል ምስ ተሓቱኒ፣ ሕጂ እውን ናብቲ ኣቐዲምና ሂብናዮ ዝጸናሕና መልሲና ክንምለስ። ንሱ ኸኣ ቢልዮነራት ዓለምና ስለ ዝፈትዎ እዩ። ምኽንያቱ ካብዚ ነገር እዚ ዝምስራሕ ጨና ኣብ ዓለምና ብብሉጽነትን ብዋጋን ፍጹም ተወዳዳሪ ዘይብሉ ሃብታማት ጥራይ ዝጥቀሙሉ ጨና እዩ። ካልእ ክቡር ዝገብሮ ምኽንያት ብብዝሒ ዘይርከብ ምዃን እዩ። ነዚ ኣምበርግሪ ዝተባህለ ነገር ዘምልሱ ዓሳ ነባሪ ፍልይ ዝበለ ዓሌት ዘለዎምን ብዝሖም ውሑዳትን እዮም። ካብዞም ፍሉያት ዓሌት እውን እቶም 5 ሚእታዊት ጥራይ እዮም ከምዚ ዓይነት ኣብ ምምስራሕ ክቡራት ነገራት ዝውዕል ነገር ዘምልሱ። እዚ ነገር ዓሳ ነባሪ መግቢ ክበልዕ ጸኒሑ ሃንደበት ዘምልሶ ነገር ኣይኮነን። ንነዊሕ እዋን ኣብ ከብዱ ክእከብ ጸኒሑ መዓስን ብኸመይ ምኽንያትን ከም ዝኾነ ዋላ እኳ ኣይፈለጥ፣ ሃንደበት ግን የምልሶ። ብዙሕ ግዜ ኣብ ባሕርታትን ውቅያኖሳትን እንዳንሳፈፈ ክርከብ ይከኣል እዩ። ከምቲ ኣቐድም ኣቢልና ዝነገርናኩም፣ ከምቲ ገፈፍቲ ዓሳ የመን ዝገበርዎ፣ ኮነ ኢሎም ኣምበርግሪ ዘምልሱ ዓሌታት ዓሳ ነባሪ ናብ ዝርከብዎ ቦታ ብምኻድ ሃዲኖም ብምቕታል ነቲ ክቡር ነገር ካብ ከብዲ እቲ ዓሳ ነባሪ ዘውፁ ሰባት ኣለዉ። ኣብዛ ብኲናት ሓድሕድ እትሕመስ ዘላ የመን ነዚ ንምግባር ቀሊል እኳ እንተኾነ፣ ኣብ ብዙሓት ካልኦት ሃገራት ዓለም ግን ብጥብቂ ዝተኸልከለ ገበን እዩ። ካብ ባሕሪ ከይወጻእና ካልእ ተኣምር ከነርእየኩም። እዚ ትዕዘብዎ ዘለኹም እንቃቕሖ ናይ ሓደ ዓሌት ዓሳ እዩ። ኣልማዝ ካቪያር እዮም ዝብልዎ። ናይ ሚሽላን ኮኾብ ኣብ ዘለወን ሬስቶራንታት ጥራይ ድማ እዩ ዝርከብ። ሚሽላን ከ እንታይ ዶ በልኩም? በሉ ኣሕጽር ኣቢለ ክነግረኩም። ኣብ መላእ ዓለም ኣብ ዝዞርኩሞ በዓል ሰለስተ፣ ኣርባዕተ ወይ ድማ በዓል ሓሙሽተ ኮኾብ ሆቴል ርኢኹም ትኾኑ ኢኹም። መብዛሕትኦም ናይዘን ሆቴላትን ሬስቶራንታትን ኮኾብ ብመንግስቲ ሃገሮም እዮም ዝወሃብዎም። ኣብ ዓለምና ግን ንብሉጽነት ናይቲ ሆቴል ወይ ሬስቶራንት ዝምስክር ኣብ ልዕሊ ክብሪ ክብሪ ዘውህብ ዓቢ ኮኾብ ኣሎ። ናይ ሚሽላን ኮኾብ እዩ ዝበሃል። ንመለክዒታት ሚሽላን ኣማሊኡ ኮኾብ ናብ ናይ ምውሳድ ደረጃ ዝበጽሐ ሆቴል ድማ ምድሪ ቤቱ ካብ ድኻታት ዓማዊል ድሒኑ መውዓልን መሕደርን ሃብታማትን ቢልዮነራትን ዓለምና ኮይኑ ኣሎ ማለት እዩ። ምኽንያቱ እቶም ዘቐምጦም ዋጋ መግብታት ብሃብታማትን ቢልዮነራትን ዓለምና ጥራይ እዮም ክብጽሑ ዝኽእሉ። ሚሽላን ኮኾብ ካብ ሓደ ክሳብ ሰለስተ ደረጃታት ዘለዎ እዩ። ሰለስተ ናይ ሚሽላን ኮኾብ ዝተዋህቦ ሬስቶራንት ድማ ቁጽሪ ተመገብቱ ውሑድ፣ ዋጋ መግብታቱን ደረጃ ሃብቲ ተመገብቱን ግን ኣዝዩ ልዑል እዩ ዝኸውን። እቲ ኣቐድም ኣቢልና ዝነገርናኩም ኣልማዝ ካቪያር ዝበሃል መግቢ ድማ ኣብ ከምዚአን ዝኣመሰላ ሬስቶራንታት ጥራይ እዩ ንዓማዊሉ ዝዳሎ። ዋግኡ ድማ ንኪሎ ካብ 30 ክሳብ 40,000 ዶላር ኣቢሉ ይበጽሕ። ኣልማዝ ካቪያር ኣልቢኖ ስተርጀን ካብ ዝበሃሉ ኣብ ከባቢ ባሕሪ ካስፒያን ካብ ዝርከቡ ዓሌታት ዓሳ ዝርከብ ኮይኑ፣ ኣብ ዓለምና ኣዝዩ ውሑድ መጠን ዘለዎም ዓይነት ዓሳታት እዮም። እዞም ኣልቢኖ ዝበሃሉ ዓሳታት ግን ነዚ ብሃብታማት ፍቱው ዝኾነ ኣልማዝ ካቪያር ዝበሃል እንቃቕሖ ንምውላድ እንተወሓደ ልዕሊ 60 ዓመት ዝዕድሚኦም እዮም ክኾኑ ዘለዎም። እቲ 60 70 ዓመት ተጸብዮም ዝወለድዎ እንቃቕሖ ብሃብታማት ዓለምና ስለ ዝብልዓሎም ግን ብክንድቲ ክባዝሕዎ ዝግብኦም ከይተባዝሑ ቁጽሮምን ብዝሖምን ኣዝዩ ጎዲሉ ኣብ ደረጃ ምጽናት በጺሖም ኣለዉ። ብዝሖም እንዳወሓደ ብዝኸደ ተጠላብነቶም እንዳወሰኸ ስለ ዝኸይድ ድማ ኣልማዝ ካቪያር ውሑዳት ጥራይ ክገዝእዎ ዝኽእሉ ዓይነት መግቢ ክኸውን ክኢሉ። ወርቂ ከም ዝብላዕከ ትፈልጡ ዶ? ዘይንሰምዖ እባ የብልናን ዶ በልኩም? እዚ ኣዴታትና ኣብ ክሳደንን እዝነንን ዝገብርኦ ዝነበራ፣ እቲ ቀደም ግዜ ብጥዑሙ ኣብ እዋን ቁልዕነትና እንፈልጦ ወርቂ፣ ልክዕ ከም መግቢ ዝበልዕዎ ሰባት ኣለዉ። ሎሚ ሎሚ እኳ ወርቂ ጌርካ ኣብ ጎደና ምኻድ፣ ክሳድካ ንጎዘሞን ካራ ሰረቕትን ኣጠዓዒምካ ከም ምሃብ ዝቑጸር ብምዃኑ፣ ነዛ ክንርእዮ እኳ ብርቂ ነገር እዩ ኮይኑ ዘሎ። ካልእ እንተተረፈ ኣብ ኣፍሪቃ። ነዚ ወርቂ እዚኦም ድማ ሃብታማት ዓለምና ይኣኽለኒ ይኸውን እዩ፣ እስከ ናይ 24 ካራት ግበረለይ እንዳበሉ ክርሽም ክርሽም ብምባል ዝበልዕዎ። ሰበ ስልጣን ቁጽጽር ኳሊቲ ወይ ደረጃ ብሉጽነት መግቢ ኤውሮጳ፣ ወርቂ ልክዕ ከም መግቢ ኮይኑ ክብላዕ ከም ዝኽእል ፍቓድ ብምሃብ ደረጃ እውን ኣውጺኡሉ እዩ። ይኹን እምበር እዚ ወርቂ ንበይኑ ኣይኮነን ዝብላዕ። ትሕቲ 24 ካራት ምስ ዝኸውን እውን 24 ካራት ዝሚዛን ወርቂ ብኸምዚ ትዕዘብዎ ዘለኹም ኣገባብ ናብ ጭልፍላፍ ተቐይሩን ኣዝዩ ተዳቒቑን ምስ ጥዑማትን ክቡራትን መግብታት ይቐርብ። ቸኮሌት፣ ኣይስክሬም፣ ካፑቺኖ፣ ሱሽን ሻምፓይንን ድማ ቀንዲ መሳነይቲ እዮም። እዚ ወርቂ ዋላ ደኣ ልክዕ ከም መግቢ ዝብላዕ እንተኾነ፣ ከም ካልኦት መግብታት ግን ኣይሓቅቕን እዩ። ክበልዕዎ እንከለዉ እውን ዝኾነ ይኹን ፍሉይ ጣዕሚ የብሉን። ኣብ ጥዕና ወዲ ሰብ ዘምጽኦ ጥቕሚ ወይ ድማ ኣብ ልዕሊ እቲ ምስኡ ኣሳኒኻ ትበልዖ መግቢ ዝውስኾ ፍሉይ ጣዕሚ እውን የለን። ምስ ካልኦት ተረፍ ነገራት ብምውህሃድ እዩ ኸኣ ተፈጥሮኣዊ መስርሓት ሓሊፉ ንደገ ዝወጽእ። እዚ ንሕና ንኽሳድና እኳ ስኢንናዮ ዘለና ወርቂ ዝህቦ ጥዕናዊ ጥቕሚ እንተዘየለ፣ እሞ ኸኣ ምስቶም ካልኦት ካብ ኣካላትና ዝወጹ ነገራት ብምውጻእ ዝጓሓፍ ምስ ዝኸውን፣ ስለምንታይ ይበልዕዎ ምስ እትብሉ፣ እቲ መልሲ ቀሊል እዩ። እዞም ሰባት ተዘርዩ ዘይውዳእ ገንዘብ ስለ ዘለዎም እዮም ወርቂ ዝበልዑ። ኣብ ልዕሊ እቲ ዝበልዕዎ መግቢ ከም ፎርማ ተባሂሉ ኣብ ልዕሊኡ ክንስነስ እንከሎ ድማ ኣዒንቶም ስለ ዝመልኣሎም ሸውሃቶም ተኸፊቱሎም ደስ ኢልዎም ይምገቡ። ወይ ደኣ ወርቂ ብምዃኑ ኣገሪምና ኣሎ እምበር፣ ፍሉይን ፍልይ ዝበለ ኣቀራርባን ንዘለዎ ዝኾነ ዓይነት መግቢ ልዑል መጠን ገንዘብ ከፊልካ ምምጋብ ኣብ ዓለም ሃብታማትን ቢልዮነራትን ዓለምና ልሙድ ነገር እዩ። ካልእ ኣብነት ዶ ክንህበኩም? ብርጭቕ ትፈትዉ ዶ? ኣብ ህይወትኩም ዝገዛእኩማ ዝኸበረት ብርጭቕ ክንደይ ሂብኩምላ? 70 ናቕፋ? 80 ወይስ 100 ናቕፋ? ሕጂ ምስቲ ናይ ዓለምና ዝኸበረ ብርጭቕ ከነላልየኩም ኢና። ከምቲ ኩልና እንፈልጦ ልሙድ ቀጠልያ ሕብሪ ዘለዎ ብርጭቕ ግን ኣይኮነን። ሕብሩ ጸሊም እዩ። ዋግኡ ግን ብስንባደ ጸጉርኻ ጻዕዳ ስቤት ከም ዘብቁል እዩ ዝገብር። ምኽንያቱ ሓንቲ ብርጭቕ 6000 ዶላር እያ ትሽየጥ። ኣብ ሃገርና ብርጭቕ ኣብ ግዜ ሃሩር ኣብ ወርሓት 5ን 6ን ኣብ ዞባ ጋሽ ባርካ እዩ ብብዝሒ ዝፈሪ። እዚ ሎሚ ነላልየኩም ዘለና ብርጭቕ ግን ኣብ ሃገረ ጃፓን ሃኪያዶ ኣብ ዝበሃል ከባቢ እዩ ዝፈሪ። ዝኸፈልኩ ከፊለ ወላ ሓንቲ ግዜ ምስ ቁርሲ ቡን ክቕርቦ እየ ብምባል ኣብ ኩሉ ኣብ ከባቢኹም ዝርከብ ሱፐርማርኬታት ምስ ትደልይዎ እውን ግን ኣይክትረኽብዎን ኢኹም። ምኽንያቱ እዚ ብርጭቕ እዚ ብጨረታ እዩ ዝሽየጥ። ኣብዚ ንኹሉ ዝኽህበኩም ዝጸናሕኩ ሓበሬታ ዝምልከት ሓደ ኣገዳሲ መዘኻኸሪ ከነመሓላልፍ ንፈቱ። ንሱ ድማ እዞም ነገራት ክቡራት ምዃኖም ስለ ዝፍለጥ ንዓኣቶም ዝመስሉ ነገራት ሰሪሕካ ናብ ዕዳጋታት ምቕራብ ልሙድ መኻዕበቲ ሃብቲ ሸቃጦ ዓለምና ብምዃኑ ናብ ሱፐር ማርኬት ኣቲኻ ንስሙ ብምርኣይ ጥራይ ብውሑድ ገንዘብ ክሽየጥ ስለ ዝረኣኻዮ ግጉይ ሓበሬታ ዝሃብናኩም ከይመስለኩም። ምኽንያቱ ንሕና ብዛዕባቶም ተመሳሲሎም ዝተሰርሑ ፈቐዶ ዕዳጋታት ተዘርጊሖም ዝርከቡ ነገራት ዘይኮና ብዛዕባቶም ሓቀኛ ነገራት ኢና እንሕብር ዘለና። ሕጂ ናብቲ ካልእ ኣገራም ነገር ክንሰግር። እዚ ትዕዘብዎ ዘለኹም ድማ ትራፍል እዮም ዝብልዎ፣ ፋንጋስ ወይ ድማ ዕሰ እዩ። ምስ ገረብ ለጊቡ ኣብ ትሕቲ ምድሪ ድማ ይበቁል። ትራፍል ኣብቲ ዝተረኽበሉ ግዜ ብቐጥታ እንተዘይኮይኑ ኣብ ውሽጢ 48 ሰዓታት ብቕልጡፍ ኣብ መኣዲ ሃብታማት ክቐርብ ዘለዎ ዓይነት መግቢ እዩ። እቲ ጸገም ብቐሊሉ ዝርከብ ዘይምዃኑ እዩ። ምስ ዝርከብ እውን ኣዝዩ ክቡር ካብ ምዃኑ ዝተላዕለ ዝልከፍ ዋጋ የብሉን። ክሳብ ሎሚ እቲ ብኽቡር ዋጋ ተሸይጡ ዘሎ ትራፍል እቲ ኣብ 2007 ዓመተ ምህረት ዝተረኽበ ኮይኑ ን1.5 ኪሎ ግራም ብ380,000 ዶላር እዩ ተሸይጡ። ብርግጽ ንዕሰ 380,000 ዶላር ተኸፊልዎ። ትራፍል ክልተ ዓይነት ኮይኑ ጻዕዳን ጸሊምን ተባሂሉ ድማ ይፍለ። እቲ ኣዝዩ ክቡር ትራፍል እቲ ጻዕዳ ዝሕብሩ እዩ። ከምቲ ኣቐድም ኣቢልና ዝሓበርናኩም፣ ትራፍል ወዲ ሰብ ብቐሊሉ ክረኽቦ ዝኽእል ነገር ኣይኮነን። ምኽንያቱ ኣብ ትሕቲ መሬት ኣብ ዙርያ ሱር ኣግራብ ተበታቲኑ ስለ ዝርከብ። ኣብቲ ቀደም ግዜ ትራፍል ንምርካብ ሓሰማታት እዮም ቀንዲ ተመረጽቲ ነይሮም። እቲ ጸገም ግን እቶም ሓሰማታት ንባዕሎም ነቲ ትራፍል ምስ ረኸብዎ ኣብ ክንዲ ዋናታቶም ክኸስብሉ ዝገድፍዎ ባዕላቶም ክበልዕዎ ብምጅማሮም፣ እቶም ትራፍል ኣብ ምድላይ ዝነጥፉ ሰባት ኣብ ውሑዳት ካልኢታት እዮም ዓይኖም እንዳረኣዩ ኣሽሓት ሚልዮናት ገንዘብ ዝኸስሩ ነይሮም። ሎሚ ሎሚ ግን እቲ ትራፍል ክህልዎ ይኽእል እዩ ዝተባህለ ቦታ ብምሁራት ኣኽላባት እዩ ከም ዝድህሰስ ዝግበር ዘሎ። እቶም ትራፍል ሸቲቶም ክረኽቡ ዝኽእሉ ኣኽላባት ዓሌቶም ፍልይ ዝበለ ብምዃኑ ዋግኦም እውን ክቡር እዩ። ይኹን እምበር እዞም ኣኽላባት ነቲ ዝረኽብዎ ትራፍል ስለ ዘይምገብዎ በቶም ትራፍል ዝደልዩ ውልቀ ሰባት ዝያዳ ተመረጽቲ ክገብሮም ክኢሉ እዩ። እቲ ዋግኡ ኣዝዩ ክቡር ዝኾነ ጻዕዳ ትራፍል ብተፈጥሮኣዊ መንገዲ እንተዘይኮይኑ ብዝኾነ ይኹን ካልእ መንገዲ ክፈሪ ወይ ክበቁል ኣይክእልን እዩ። በቲ ፍሉይ ጣዕሚ ዘለዎ መኣዝኡ እዩ ዝፍለጥ። ንኽበቁል ድማ ዝተፈልየ ዓይነት ገረብ፣ ሓመድን ኩነታት ኣየርን ይደሊ። በቒሉ መግቢ ኮይኑ ንኽብላዕ ድሉው ክሳብ ዝኸውን እውን ነዊሕ ግዜ እዩ ዝወስደሉ። ኣብ ጫካታት ኣብ ትሕቲ ኣግራብ ብተፈጥሮኣዊ መንገዲ ምስ ዝርከብ ጥራይ ድማ እዩ ዋጋ ዝህልዎ። ናይዚ ትራፍል ተባሂሉ ዝፍለጥ ክቡር ዓይነት መግቢ ቀንዲ ኣፍራይት ሃገር ድማ ጣልያን እያ። ብዘለዎ ክብሪ ዋጋ ትራፍል ልዕሊ ኣደንዘዝቲ ዕጸታት ናብ ስርቅን ዘይሕጋዊ ምዝውዋርን ዝተቓልዐ እዩ። ዝወደአ ይወድእ ክጥዕሞ እየ ምስ ትብል ድማ ናይ ሚሽላን ኮኾብ ኣብ ዝተዋህበን ሬስቶራንታት ጥራይ ዝርከብ ብምዃኑ ናብዘን ክቡራት ሬስቶራንታት ብምእታው ክትረኽቦ ትኽእል ኢኻ። መደብና ቅድሚ ምዝዛምና ሓደ ኣገዳሲ ሓበሬታ ክንነግረኩም። ኣብ ገጠር ኢኹም እትነብሩ ንበል። ኣብ ሓደ ብኣግራብን ሩባታትን ዝተኸበበ ከባቢ መዓልታዊ ናብ ሩባ ብምውራድ ከኣ ክዳውንትኻ ብምሕጻብ፣ ኣብቲ ሩባ ብምሕጻብ ድማ ኣካላትካ ኣዝሒልካ ንገዛኻ ትምለስ። ኣብዚ ኩሉ ወትሩ ናብቲ ሩባ ክትከይድን ናብ ገዛኻ ክትምለስን እትገብሮ ጉዕዞ ክንደይ ዝኣክል ሚልዮናት ዶላራት ረጊጽካ ትሓልፍ ከም ዘለኻ እዝጊ ዋንኡ። ምኽንያቱ ብዙሓት ንዓና ተራ ኣእማን ዝመስሉና ኣእማን ኣብ ዓለምና ንኽትሰምዖ ዘደንጹ መጠን ገንዘብ ዝኽፈለሎም ፍሉይ ክብርን ቦታን ዘለዎም ኮይኖም ክጸንሑ ይኽእሉ እዮም። ንኣብነት ነዚ እምኒ ረኣይዎ። ኣብ መንገዲ እንተዝጸንሓኩም እንታይ ምገበርኩሞ? ብርግጽ እምኒ ብምዃኑ ወይ ረጊጽኩሞ ምሓለፍኩም ወይ ድማ ንሰባት ዓንቂፉ ከየውድቕ ብምባል ኣርሒቕኩም ምሰንደኹሞ። ውሽጡ ነዚ ንርእዮ ዘለና ክመስል ከም ዝኽእል፣ ዋግኡ ድማ ንኪሎ 50,000 ዶላር ክኸውን ከም ዝኽእል እሞ ኣበይ ክትብልዎ? ግን ከምኡ እዩ። ጀዳይት እዩ ዝበሃል። ነዚ ሰሚዕኩም ግን ጀዳይት ንምርካብ ናብ ፈቐዶ ሩባታት፣ በዓትታት፣ ወሓይዛትን ስንጭሮታትን ክትደልዩ ከይትውዕሉ። ምኽንያቱ ሓደ ካብቲ ንጀዳይት ኣዝዩ ክቡር ማዕድን ከም ዝኸውን ዝገበሮ ንኹሉ ዝደለዮ ሰብ ብቐሊሉ ዘይርከበሉ ምዃኑ እዩ። ጀዳይት ዝርከበሎም ቦታታት ኣዝዮም ውሑዳትን ፍሉያትን ኮይኖም ነቲ ማዕድን ንምልላይ ዝጠቕሙ ናይ መመርመሪ መሳርሒታት ድማ ኣለዉ። ክቡራት ተኸታተልቲ መስትያት ዓለም፣ ንሎሚ ዘዳለናዮ ምስ ክቡራትን ኣገረምትን ነገራት ዓለምና ዘላሊ ፍልይ ዝበለ ትሕዝቶ እዚ ዝተኸታተልኩሞ እዩ ነይሩ። ኣብ ቀጻሊ ብዝተፈለየ ትሕዝቶ ክሳብ እንመጻኩም ሰላም ቅናት። ዓለም።